ود أدم كنقبر بفقري يبلع عسرة شاي مليلو بفقري بحوص قرمز عصلو زمن ور باتريارك أرثوذكس تواحدو ቤተ ክርስቲያን ኤርትራ ብፁዕ አቡነ ሉቃስ ዋና ጸሐፊ ቅዱስ ሲኖዶስ ብፁዕ አቡነ ባስልዮስ ዋና መሐዳሪ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ክቡራን አበው ሊቃውንት ካህናትን ዲያቆናትን ገዳማውያን አቦታትን ከምኡ ድማ ኩልኩም ህዝቢ ኤርትራ ኣብ ውሽጥን ወፃእን ዘለኹም بكريستوس كريستوساويان استبهالكم كريستيان إنه زمن حليفو زمن زتك እግዚአብሔር أملاقنا كاب زمن يوحنس ناب زمن ماتيوس بسلام أسقاقيرو ناب زخور بعد مسكال قويتانان مدحينان يسوس كريستوس انكوع بسلام أبصحكمن أبصحنان زمن مسأ كل جزء بهاجر درجة أب كتما أسمرا أبحث مسكرم ألف آلافات ساتفوا بقال مسكال بزخبرن بزعززن يحلف كم زنبرة كلاتنا نذكرينا حجيجن بزي أب عالم وريد زلو حمام كوفيد 19 بوحد قصري أبتات انتاويت بيتا كريستيان نا إرترا رئيس أدوارات دبر ጽዮን ቅድስት ማርያም ቤተ ክርስቲያን አውሽጥ ቀጽሪ ይፈጸማሉ ናብሎም ዘውግ ሐለይቲ ሊቃውንተ ቤተ ክርስቲያንን ካህናትን ጸሎተ ማህሌትን ስብሐታትን ከሕድሩ ጽሖም ብውፃን አቦታትና መሪሕነቱን ቅዳሴ አዲጉሎ ሕጂ ድማ ኣብዛ አውደ ምህረት نسرعة ጸሎት ዳሜራ ዝምልከት ክቅጽልዩ ናይሎም ዘበን ፍልይ ዘብሎ እንተሃልዩ ሚኒስትሪ ዜና ብዝገበረልና ምትሕባር ብቀጥታ ናይ ዝመደብዚ ክፍኖ ስለ ዝኾነ ኩላትኩም ምእመናንን ምእመናትን ኣብ ቤትኩም ኮንኩም ነጸሎት እዚ ክትከታተሉ ዝተኻኣሉ ኩሉ ደው ኢሉ ከብጽሕ ኣብ ቤቱ ኮይኑ ዘይተኻኣለውን ኮፍ ኢሉ ከብጽሕ ቅዱስ ቤተ ክርስቲያንና ሓድራት ብላላ እምበኣረይ እዚ በዓል እዚ ናይ ሰላም በዓል ናይ ሓጎስ በዓል ናይ ደስ በዓል ይግበረልና እግዚአብሔር ስባረኸ ተቀደሰ አውደ ዓመት ይግበረልና ካብዚ ቀጺሉ እምበኣረይ ብመሪሕነት ብፁዓን አቦታትና ቺዳን ክበጽሕ እዩ
ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ስብሐት ለአብ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን በሳልስት ዕለት ዐርገ ስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ዘላለም ርቱ ዘእግዚአብሔር ያሉ ምስለ ኩልክሙ ምስለ መንፈስ ለአምላክ ርቱ ህሊና ልብክ አቡነ
ተወነ እስመ ለከ እግዚኦ አምላክነ መንግስት ቡሩክ አሜን ለእግዚአብሔር ያሉ ምስሌክ ምስለ ለመንና በጸመስበቱት በዛውና በጀሃገሮም ዘሃለው ሰዓትና ገነት መንግስተ ሰማያት ያርፈልና መንግስትና ሰራዊትናን በህይወት ይጠብቀና ማዕት ይቀንጠልና ምሕረት ይውደና ሰላም ያበና ፈጣሪና አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ በእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ሰላም ለኩልክሙ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓት ሐዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸ ኣይረኣዩን ነዚ ንስኻትኩም ትሰምዕዎ ዘለኹምን ክሰምዑ ደለዩ ግና ኸ ኣይሰምዑን ናታትኩም ግና ዝሪኣ ዘለዋ ዒንትኹም ሰምዓ ዘለዋ ኣእዛንኩም ብፁዓት እየን ከም ዝበልካዮም ንዓናውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎቶም ንቅዱሳት ብቑዓት ግበረና ጸልይ
ይበርሁከ ከመ ያምስጦ እምገጸ ቅድስት ወይድኃኖም ፍቁራኒከ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ማርቆስ ቃለ
ወልደ እግዚአብሔር ልብሰ ተክህኖ ዝለበሱ ካህናትን ዲያቆናትን መስቀልን ጽናን ዝሓዙን ወንጌለ ወርቅ ሒዞም ካወንጌል ዮሐንስ ምዕራፍ 19 ፍቕዲ 25 ክሳብ 27 ዘሎ ብውፃን ኣቦታት ጳጳሳት ክንበብ ስለ ዝኾነ እንሆ መስቀል ዝለበሱ ዝሓዙን ልብሰ ተክህኖ ዝለበሱን ወንጌለ ወርቅ ሒዞም ናብ ኣውደ ምህረት ይድይቡ ኣለዉ። ዝቃል ዘግዚእነ አምላክነ ወዛለ ክብረ መንግስቱ ንፍየን ንስባይ ምድርስ ካርያም ለወልድ ያህል ዓለም ዓለም አብጠቃ መስቀል ኢየሱስ ከአ አዲኡን ሀብት ንኡን ማርያም ሰበይቲ ቀዲጳን ማርያም መግደላዊትን ደው ኢለን ነበራ ኢየሱስ ነዲኡ ነቲ ዘፍቁሮ ወዲ መዝሙሩን አብጠቃኦም ደው ኢሉ ምስ ረአየ ነዲኡ እቲ አቲ ሰበይቲ እንሆ ወድኺ በላ ነቲ ወድ መዝሙር ከአ እንሃ አዴኻ በሎ እቲ ወድ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ በል ዝኣምን ናይ ዘለዓለም ህይወት ኣለዎ። በቲ ወፂ ዘሎ መርሃ ግብር መሰረት መምህራን ሊቃውንቲ ቤተ ክርስቲያን ርእሰ አድባራት ደብረ ጽዮን ቅድስት ማርያም ምልጣን ከመልጡንዮም ዮምሰ ለእሊአየ አበርህ በመስቀልየ ብምባል ድማ ኣብ መወዳእታ ከሸብሽቡ እዮም። ቀዳሞት አንሺ ደብረ ሳህል ቅዱስ ሚካኤል ቤተ ክርስቲያን ከምኡ ድማ ደብረ ምህረት አቡነ ገብረ መንፈስ ቅዱስ ቤተ ክርስቲያን እዮም። መስቀል አብርሃ በከዋክብት አሰርገ ወሰማየ እምኩሉ ፀሐየ አራየ መስቀል አብርሃ በከዋክብት አሰርገ ወሰማየ መስቀል አብርሃ በከዋክብት አሰርገ ወሰማየ እምኩሉ ፀሐየ አርአየ መስቀል አብርሃ በከዋክብት አሰርገ ወሰማየ ሃሌሉያ ይቤ
ለአይሁድ ለአይሁድ እመኑ ብየ እመኑ ብየ ወእመኑ በአቡየ ወእመኑ በአቡየ ዮምሰ ለእልያየ ዮምሰ ለእልያየ አበርህ በመስቀል አበርህ በመስቀል በአ
በመስቀል
ሊቃውንት ቤተ ክርስቲያን ዮምሰ አበር በመስቀል እዚ ማለትማ ሎሚ ነቶም ወገናት ዝኾኑ በመስቀል የብርሃሎም ኣለኹ የምዙል ዘሎሞ እግዚአብሔር አምላክ ካብቲ ዘሎናዮ ማን ኮሮና እግዚአብሔር አምላክ ፈውሰነቱ ይሁ ብርሃን ከድለና ቅዱስ ፈቃዱ ይኹነልና በመስቀል
በመስቀል